ሰላም ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ብመጀመርታ ናይዛ ዕለት ሰባት ገይሩ ከምዚ ኢልና ክንራኸብ ዝገበረ ጎይታ ምስጋና ይኹኖ። ቀጺለ ንሎሚ ሓጻር ቪድዮ ሒዘልኩም መጺአ ኣለኹ። ናብታ ጽሑፍ ከብለኩም። ንምንታይ ግን? ኣብ ህይወት ክሓስብ እንከለኹ ብዙሕ ዘይተመለሰ ሕቶ እዩ ኣብ ኣእምሮይ ዝመጸኒ። ኣብ ኣእምሮይ ይመጸኒ ጥራይ ዘይኮነ ግን ይመጸና እዩ። ብኸመይ ንሓስብ ዘይኮነ እንታይ ንሓስብ እዩ እቲ ቀንዲ። ምኽንያቱ ኣብቲ ንሓስቦ ስለ ንነብር፣ ማለት ውጽኢት ኣተሓሳስባና ስለ ዝኾንና። ስለ ዝኾነ ኢና ድማ ዝተሰምዓና ኣብ መራኸቢ ብዙሓን ወይ ድማ ኣብ ንጥፈታት ህይወትና ብዛዕባ ምንባር፣ ፍቕሪ፣ ሰባት ዝመስለና ንዛረብ እሞ ኣብ ሓደ መረዳእታ ኣይንበጽሕን ክንብል እምበር ክበሃለና ኣይንደልን። ብዝኾነ ግን ናብ ቀንዲ ሓሳበይ ክመልሰኩም። ንዓይ ትሕስበኒ እንተላ ንምንታይ ትብል ቃል እያ። ምኽንያቱ ኣብዛ ንሎሚ እምበር ንጽባሕ ክንነብራን ዘይክንነብራን ዘይንፈልጣ ናይ ፈተነ ቁሸት ዝኾነት ዓለም ብህይወት መጺና ብህይወት ክንወጽእ ዓቐብ ዝኾነና ንምንታይ ግን? ሰላም ናይ ህይወትና ንሓሳብን ንዘይውዳእ ባህጊ ዓለምን ገንሸል ኣውሪድና ሰላምና ንዘርግ ግን ንምንታይ? ህይወት ሓጻር ምዃና እናፈለጥና ናይ ዓመታት መኽዘን ክህልወና እንደሊ ንምንታይ ግን? ዕዮ ኣምላኽ ኣብ ቦትኡ እንከሎ፣ እታ ባዕልና ዘይፈጠርናያ ነብሲ ዋናኣ ከም ዘለዋ ረሲዕና፣ ልዕሌና ዝሓልየላ ጓሳ ከም ዘለዋ ረሲዕና፣ ብመንገድና ብባህግና ኣብ ዓለም እንነብርስ ንምንታይ? መንገዲ ህይወት ብቓልን ብግብርን ኣብ ቅድሜና እናረኣናን እናሰማዕናን፣ ግን ኣብ ዓውደ ሞትን ዝርገትን እንነብርስ ንምንታይ? ጣዕሳ፣ እሩም ህይወት እንተዘይወሊዱ፣ ጣዕሳ፣ መለሳ ዘይብሉ ጣዕሳ እምበር፣ ስሩዕ ህይወት ከም ዘየምጽእ ኩልና እንፈልጦ ሓቂ እዩ። ኣብ ሎሚ ዝረኸብናዮ ጸጋ፣ ኣብ ሎሚ ተቓዲስና፣ ተመስገን ቃኒና ንሎሚ ብፍቕሪ ኣብ ክንዲ ንመልካ፣ ልብና ብፍትወት ስጋ ተሳዒሩ፣ ውሽጥና ብግዝያዊ ጣዕሚ ኣብ ናይ ምሰለና ዓለም መሽሚሹ ንነብርሲ ንምንታይ? ሎሚ ድማ ንስጋና ኣብ ፋሉል ዓለም ፈኒና፣ ልብና ኣብ ጸልማት ትሕልና ኣሲርና፣ ስጋና ከይትቖርር ከይትስእን እምበር፣ ጽምኣት ልብና ዘይንሓስብ ንምንታይ? ግዝኣት ገዛእ ርእስኻ ኣብ ህይወት ዝኸበደ ምዃኑ እኮ ኩላትና ዘይንካትዓሉ ሓቂ እዩ። ስለ ዝኾነ እዩ ድማ ካብ ንዓለም ዝገዝእ ንነብሱ ዝገዝእ እዩ ሓያል ዝበሃል። እታ ብሰላም ተፈጢራ ንልኡኽ ሰላም ኢላ ዝተፈጥረት ነብሲ ካብ ጎደና ህይወት ኣርሒቕና ወሲድና ኣብ ናይ ቅድድም ዓለም እነምራስ ንምንታይ? ዝተጋገናዮ ጌጋ ደኣ ክንጽብጽብ እንተ ደኣ ጀሚርና፣ እተን ዝተቐመጥናለን ዓመታት ዝገበርናዮ ጌጋ ዝተረፈ ዕድሜና ጸብጺብና ኣይንበጽሖን። ነብስና ተሓዚ ዘይብላ ፋሉል እንተ ደኣ ሰዲድናያ፣ መን ምዃንካ፣ ንምንታይ ተፈጢርካ ከይፈለጥካ፣ ብሓለንጊ ዕብዳን ዝሙትን ብዝተፈላለየ ወልፊ ተኣሲርካ፣ እዛ ምድራዊት ቁሸት ናብታ ዘለኣለማዊት ሞት እያ እተሰጋግረካ። ንምንታይ ግን መሬት ከይመሰየ ሎሚ ዘለዋ ጸጋ ገና ከይፈሰሰ ንሕና ዘይንምለስ? ንምንታይ ግን ልቢ ከይጸምአት ፍቕሪ ዘይንቀባበል? ሕቶታት ህይወት መልሲ ኣልቦ ኮይኑ ሰማዒ ካብ ተሳእኖ፣ ሎሚ ግዝኣት ዓለምን ስጋናን ኮይና ንዓለም ምስ ንሰግራ፣ ኣብ ዝምጽእ ፍርዲ ሰማዒ ከም ዘይብልና ኩላትና እንፈልጦ ሓቂ እዩ። ፈረድቲ ነብስና፣ ጎይታ ብልዕልንኡ ዘይኮነስ ንሕና በሰራርሓና እዩ። ንሕሰብ እሞ ሕስብ ነብሎ። ብሓቂ ክንንቀፍ ይሕመናን ነንጸርጸርን፣ ብሓሶት ክንውደስ ብዘይሰርሐናዮ ክንምጎስ ግን ብሓጎስ ክጭድድ ክንብል ንደሊ። ሓቂ ክንዛረብ ንጽላእ፣ ሓሶት ክንዕልል ክንሓምን ግን ንፍቶ። ኣብ መንገዲ ቅንዕና ምጉዓዝ ዕሽነት፣ ብመንገዲ ዕብዳን ምጉዓዝ ከም ፍልጠት ዘቑጽር ሓንኳል ዘበን፣ ጸቢብ ኣተሓሳስባ ዝደረቐ ልቢ ዝሓዘ ዘበን ደበኽ ኢሉና። ካብ ኣብ ዘይንፈልጦ ባሕሪ ዓለም፣ ኣብቲ ንፈልጦ ናይ ፍቕሪ ቀላይ ምሕንባስ ይቐለና። እዛ ሎሚ እምበር ጽባሕ ክንነብራን ዘይክንነብራን ዘይንፈልጣ ዓለም፣ ብስጋና ተሳዒርና ብዙሕ ኣይንጉየ። ንምንታይ ዝብል ሕቶ እንተተላዒሉ፣ ኣብ ልቢ ኩላትና ዝኹሕኩሕ ሕቶ ኣሎ እሞ፣ ዕላል ምስ ነብስና ንጀምር። ናይ ውሽጥና ሕቶ ንመልስ። ሰናይ ቅንያት እናተመነኹ፣ ላይክ፣ ሳብስክራይብ፣ ሼር፣ ኮመንት ብምጽሓፍ ንዝመጽእ ስርሓት ነዛ ቻነል ክትከታተሉ ብኽብሪ ይዕድም።